سلام كبرات تخاتاتلتي داسني اكسترا نحجون كم تلمود اب اثيوبيا امريكا بيلجيم وتشاينا نزلو زتفلالي وانا وزيناتات حيزنا لكم قريبنا لنا نعوتر تخاتاتلتي وانا وزيناتات نموخان ابزا channel سبسكرايب تقبرو نعدمكم ኣብዚ እዋን ኣብ መንጎ ክልል ትግራይን ፌደራል መንግስትን ዝግበር ዘሎ ውግእ ይቕጽለሉ ኣብ ዘሎ ግዜ ብዙሓት ማዕከናት ዜና ዓለም ማእከላይ መንግስቲ ፌደራል ኣብ ልዕሊ እቲ ክልል ናይ ነፋሪት መጥቃዕቲ ገይሩ ከም ዘሎ ገሊፀን እታ ነፋሪት ኣብ ከባቢ ርእሰ ከተማ ክልል ትግራይ መቐለ ከም ዝበረረት ከምኡ ድማ ኣብቲ ከባቢ መጥቃዕቲ ከም ዝገበረት ክገልጽ እንከሎ ክሳብ ሕጂ ግና እቲ መጥቃዕቲ ናይታ ነፋሪት ዘወረደ ጉድኣት ኣይተፈልጠን እዩ ዝርከብ እዚ ከምዚ ኢሉ እንከሎ ድማ ብዙሓት ዓለማውያን ውድባት እዞም ክልተ ወገናት ሽግሮም ብውግእ ክፈትሕዎ ምውሳኖም ዓቢ ጌጋ ከም ዝኾነ ቀልጢፎም ከኣነት ዝካየድ ዘሎ ጎንፃ ቋሪጾም ናብ ማኣዲ ዘተ ክምለሱን ጉዳዮም ከኣ ብዘተ ክፈትሑን እዮም ዝጽውዑ ዘለዉ ክሳብ ሕጂ ከኣ ነዚ ናይ ነፋሪት መጥቃዕቲ ብዝምልከት ካብቶም ኣብ ዝውግእ ዘለዉ ወገናት ዝኾነ ዝወፀ ሓበሬታ እኳ እንተዘየለ ክልቲኦም ወገናት ግና ንሓድሕዶም ካብ ምውቕቓስ ጌና ኣይዕረፉን እዮም ዘለዉ ነዚ ሕጂ ዘሎ ጎንፃ ኣመልኪቱ ከኣ ኣብ ሓይልታት ምክልኻል ኢትዮጵያ ላዕለዋይ በዓል መዚ ዝኾነ ብርሃኑ ጁላ እቲ ናብ ክልል ትግራይ ቀኒዑ ዘሎ ውግእ ናብ ካልእ ክፋላት እታ ሃገር ከይልሕም ይፅዕሩ ከም ዘለዉ ይገሊጹ እዚ ከምዚ ኢሉ እንከሎ ድማ መንግስቲ ሱዳን ነቲ ብመንገዲ ትግራይ ምስ ኢትዮጵያ ዝጸንሑ ዶብ ከም ዝዓፀወ ኣፍሊጡ እዚ ኣብ ምብራቕ ከሰላ ምስ ትግራይ ዘሎ ዶብ ከኣ ከም መግለፂ ናይ ዞባ ኣመሓዳሪ ዝኾነ ፋቲሕ ኣልራሕማን ኣልኣሚን እንድሕር ኮይኑ ድሕርቲ ኣብ መንጎ ክልል ትግራይን ፌደራል መንግስቲ ኢትዮጵያን ዝተላዕለ ኩናት ነቲ ንኤርትራ ኢትዮጵያን ሱዳንን ዘዳውብ ኣብ ምብራቕ ከሰላ ዝርከብ ዶብ ክዓፅዎ ወሲኑ ከም ዘሎን በቲ ዶብ ከኣ ዝኾነ ኣፅዋር ዝተሰከመ ወገን ከኣቱ ከም ዘየፍቀደን ይገሊጹ ካብዚ ቀፂሉ እቲ ፋቲሕ ኣልራሕማን ዝበሃል ኣመሓዳሪ መንግስቲ ሱዳን ነቲ ኣብቲ ከባቢ ኣጋጢሙ ዘሎ ግጭት ብቐረባ ይከታተሎ ከም ዘሎን ካብቲ ናይቲ ውግእ ከባቢ ከኣ ክስደድ ዝኽእል ህዝቢ ክህሉ ስለ ዝኽእል ነዚ ከመይ ጌርካ ተቐበሎ ንምጽናዕ ሓዳሽ ኮሚቴ ክትቀውም ተወሲኑ ከም ዘሎ ይገሊጹ ቀዳማይ ሚኒስተር ሱዳን ዝኾነ ዓብደላ ሐመዶክ ከኣ ትማሊ ብመንገዲ ቴሌፎን ምስ አብይ ኣሕመድ ከም ዝተራኸበን ብዛዕባ እቲ ኩነታት ዘለዎ ሻቕሎት ከም ዝገለጸሎም እውን ተገሊጹ እዩ ዝርከብ እዚ ከምዚ ኢሉ እንከሎ ከኣ ካብ ትግራይ ወጻኢ ኣብ ምክልኻል ሰራዊት ሃገርን ኮሚሽን ፌደራል ፖሊስን ዝሰርሑ ተወለድቲ ትግራይ ዕጥቆም ፈቲሖም ተወሳኺ መምርሒታት ክሳብ ዝወሃቦም ክጽበዩ ከም ዝተገብረ ተገሊጹ ነዚ ጉዳይ ኣመልኪቱ ከኣ መንግስቲ ፌደራል ዝሃቦ ዝኾነ መግለፂ እኳ እንተዘየለ ኣመሓዳሪ ትግራይ ዝኾነ ዶክተር ደብረጽዮን ገብረ ሚካኤል ተጋሩ ኣባላት ሰራዊት ከም ካሓቲ ተቆፂሮም ካብ ስርሖም ተኣጊዶም ይካላበቱ ኣለዉ ክብል እዩ ነቲ ጉዳይ ዝገለጾ እዚ ኣብ ፌደራላዊ መንግስቲ ዝሰርሑ ተወለድቲ ትግራይ ዕጥቆም ከም ዘውርዱ ዝገበረ ውሳነታት ተኸቲሉ ከኣ ሓንቲ ናይ ጅቡቲ ማዕከን ዜና ዘርጊሓቶ ከም ዘላ 16 ተወለድቲ ትግራይ ዝኾኑ ኣብ ፌደራላዊ ሓይልታት ላዕለዎት ሓለፍቲ ዝነበሩ ናብቲ ሃገር ከም ዝኣተዉ ገሊጻ እቶም ሓደ ኮሎኔል ሓደ ኮማንደር 12 ሌተናል ማዕረግ ዘለዎም ተወለድቲ ትግራይ ዝኾኑ ኣባላት ፌደራል ሓይልታት ብዕለት 3 ናብቲ ሃገር ከም ዝኣተውን መንግስቲ ጅቡቲ ግና ተቐቢሉ ነቲ ብ1951 ኣብ ጀኔቫ ዝተፈረመ ዓለም ለኻዊ ናይ ሕጊ ዕቑባ ጥሒሱ ብዕለት 4 መንግስቲ ኢትዮጵያ ኣረኪቦም ክኸውን ዝለዓለ ተኽእሎ ከም ዘለያ እታ ማዕከን ገሊጻ ዘላ ክሳብ ሕጂ ድማ ብዛዕባ እዞም ኣባላት ሓይልታት ምክልኻል ዝኾኑ ካብ ፌደራል መንግስቲ ዝኾነ መግለፂ ዝወፀ እኳ እንተዘየለ መንግስቲ ግና ንብዙሓት ተወለድቲ ትግራይ ዝኾኑ ኣባላቱ ዕጥቆም ከወርዱን ካብ ማዓስከራቶም ከይወፁን ይእዝዝ ብምህላው እዚ ፍጻመ ከም ሳዕቤኑ ኣጋጢሙ ክኸውን ከም ዝኽእል እዩ ዝገልጽ ዘሎ ነዚ ኣብ መንጎ ክልል ትግራይን ፌደራል መንግስትን ተወልዒ ዘሎ ኩናት ኣመልኪቱ ከኣ ክራይሲስ ግሩፕ ዝበሃል ዓለም ለኻዊ ውድብ ሕጂ እውን መግለፂ ኣውፅኡ ዘሎ እቲ ዓለም ለኻዊ ትካል ኣብቲ መግለፂኡ ክልል ትግራይ ብኣስታ 6 ሚልዮን ህዝቢ ክልል ሙሉእ ደገፍ ዘለዎ ክሳብ 4 ሚልዮን ዝበፅሕ ፍሉይ ሓይልን ምልሻን ዘለዋ ብምዃኑ እዚ ሕጂ ተጀሚሩ ዘሎ ውግእ ብኣግኡ ሰላማዊ መዕለብ እንድሕር ዘይተገይሩሉ ክውዳእ ግዜ ዝወስድ ከምኡ ድማ ደማዊ ክኸውን ስለ ዝኽእል ዲፕሎማስያኛታት መራሕቲ ሰራዊት ነበር ሕብረት ኣፍሪቃ ኤውሮጳዊ ሕብረትን ሕቡራት ሃገራትን ነዚ ሕጂ ዘንጸላሉ ዘሎ ከቢድ ጸገማት ብኣግኡ ንምፍታሕ ኣብ መንጎ እዞም ክልተ ሓይልታት ተኽሲ ደው ናይ ምባል ስምምዕ ንኽኽተም ክጽዕሩን ናብ ዘተኸኣትዉ ከደፋፍእዎምን ተማሕጺኑ ክራይሲስ ግሩፕ ብተወሳኺ ኣብቲ ነቲ ሃገር ናብ መንገዲ ሰላም ክመልሳ ዝኽእል ሃገራዊ ዘተ እቶም ኣብ ማእሰርቲ ዝርከቡ ፖለቲከኛታት እውን ክሳተፉ ከም ዘለዎምን ኣብ ኢትዮጵያ ዘሎ ዓሌታዊ ምቅታልን ጠንቁን ክፍታሕ እዩ ተማሕጺኑ ዘሎ ከም ዝፍለጥ ክሳብ ሕጂ ብሰንኪቲ ኣብ ክልል ትግራይ ኣጋጢሙ ዘሎ ምቁራጽ መስመራት ቴሌፎንን ኢንተርኔትን ኣብቲ ዝካየድ ዘሎ ውግእ ዘሎ ሰብኣዊ ክሳራታት ብልክዕ ኣይተፈልጠን እዩ ዝርከብ
ካብቲ ኣብ ኢትዮጵያ ዘሎ ኩነታት ናብ ካልእ ዜናታት ምስ እንሰግር ድማ ኣብ ዝሓለፈ ቀረባ ሰሙናት ኣብ ፈረንሳ ከምኡ ድማ ኣውስትሪያ ድሕሪ ዘጋጠመ ግብረ ሽበራዊ መጥቃዕትታት ኣብ ብዙሓት ሃገራት ኤውሮጳ ሓይልታት ፀጥታ ኣብ ተጠንቀቅ ከም ዘለዉ እዩ ዝግለጽ። እዚ ከዓ እቲ ግብረ ሽበራዊ መጥቃዕቲ ናብአን ከይልሕን ብምስጋእ እዩ። እዚ ከምዚ ኢሉ እንከሎ ከዓ ሕጂ ሃገረ ቤልጅየም ኣብ ሃገራ ግብረ ሽበራዊ መጥቃዕቲ ክገብሩ ይዳለዉ ነይሮም ዝበለቶም ክልተ ትሕቲ ዕድመ ዝኾኑ ኣወዳት ኣብ ትሕቲ ቀይዲ ከም ዘእተወት ተገሊጹ። እዞም ኣብ ዕድመ 16-17 ዝርከቡ ክልተ ኣወዳት ኣብ ኦፐን ከምኡ ድማ ላካላሚነ ዝበሃል ዓደታት ተታሒዞም ዘለዉ ኮይኖም ዓቃቢ ሕጊ ከዓ ብመንገዲ ግብረ ሽበራዊ መጥቃዕቲ ቀንፀላ ክገብሩ ከምኡ ከዓ ኣብ ግብረ ሽበራዊ ጉጅለ ክጥርነፉ ወሲንኩም ብዝብል ክስ ቀሪቡሎም ከም ዘሎ ተገሊጹ። ከም ዝዝከር ኣብ ቤልጅየም ቅድሚ 4 ዓመታት 32 ሰባት ዘቐተለን ኣማኢት ዘቑሰለን ግብረ ሽበራዊ መጥቃዕቲ ኣብ ማዕረፎ ነፈርቲ ብራስለስ ኣጋጢሙ እዩ ነይሩ። ካብ መጀመርታ እዚ ዓመት ጀሚሩ ንዓለምና ዝወረረ ሕማም ኮሮና ኣብዚ እዋን ኣብ ኤውሮጳ ብሓያል መልክዕ ተላቢዑ ዘሎ ብምዃኑ ብዙሓት ሃገራት ዳግማይ ናይ ምዕፃው ውሳነታት ክወስዳየን ዝረኣያ ዘለዋ። ድሮውን ዓዲ እንግሊዝን ፈረንሳን ኣብ ሙሉእ ምዕፃው ክኣትዋ ወሲነን ዘለዋ ኮይነን በዓል ጀርመን እውን ከፊላዊ ዝኾነ ምዕፃው ኣትየን ከም ዘለዋ ይዝግለጽ። ነዚ ኣብ ኤውሮጳ ዘሎ ናይ ኮሮና ኩነታት ተኸቲሉ ድማ እቲ እዚ ሕማም ዝጀመረላ ሃገረ ቻይና እዚ ሕማም ዳግማይ ናብ ሃገራ ከይምለስ ብምፍራሕ ንብዙሓት ዜጋታት ሃገራት ኤውሮጳ ናብ ዓዳ ከይኣትውያ ክትእግድ ጀሚራ ዘላ። በዚ ሕጂ መንግስቲ ቻይና አውፂዎ ዘሎ ሕግታት ከዓ ዜጋታት ቤልጅየም፣ ህንዲ፣ ብሪጣንያን ፊሊፒንስን ናብቲ ሃገር ከይኣትው ተኣጊዶም እዮም ዘለዉ። እዚ ከዓ ኣብዚ እዋን ኣብ ቻይና ኮሮና ዳርጋ የለን ናብ ክትብሎ እትኽእል ደረጃ በፂሑ ዘሎ ብምዃኑ እዩ። መንግስቲ ቻይና ብጀካ ዘን ተኣጊደን ዘለዋ ሃገራት ካብ ፈረንሳ፣ ጀርመን፣ ሕቡራት መንግስታት ኣሜሪካን ቼክ ሪፐብሊክን ዝመፁ ዜጋታት ግና ግድም መርመራ ናይ ኮሮና ገይሮም ናፃ ከም ዝተባሃሉ ዘርኢ ወረቐት ክህልዎም ተወሲኑ ከም ዘሎ ተገሊጹ። ካሊእ ምስ ኮሮና ብዝተሓዝ ድማ ኣብ ሃገረ ዴንማርክ ሓደ ምፅፅላይ ዝመስል ሚንክ ዝበሃል እንስሳ በቲ ሕማም ተለኺፉ ኣማዕቢሉ ን12 ሰባት ክለክፍ ብምኽኣሉ ብደረጃ ዓለም ካልእ ሽግር ከየስዓበ እንከሎ ንምክትኡ እቲ ሃገር ስጉምቲ ክትወስድ ወሲና ከም ዘላ ተገሊጹ። በዚ ከዓ ዴንማርክ ካብቲ ሃገር ካብ ዝርከብ እዚ ምፅፅላይ ዝመስል ሚንክ ዝበሃል እንስሳ 15 ሚልዮን ክትቀትልያ ወሲና ዘላ። መንግስቲ እቲ ሃገር ናይዚ ውሳነ ምክንያት ክገልጽ እንከሎ ከዓ እቲ ሕማም ኣብ መንጎቶም እንስሳታት ክሳብ ክንደይ ተላቢዑ ኣሎ ዝኾነ ዝፈልጦ ከምዘየለን ካልእ ዝኸፍአ ሽግር ከየስዓበ ንምክትኡ ከዓ እዚ ናይ መቕታል ስጉምቲ ክወስድ ከም ዝወሰነ ይገሊጹ። ኣብ ኣሜሪካ ዝካየድ ዘሎ መረፃ ሕጂ ብሓያል መልክዕ ይቕፅለሉ ኣብ ዘሎ ግዜ ከምቲ ትማሊ ዝነበረ ማለት ባይደን ኣብ ኔቫዳ ምዝዕወት ክዕወት ዝኽእል ኮይኑ ትራምፕ ከዓ ኣብ ካልኦት ተሪፈን ዘለዋ 4 ግዛኣታት ይመርሕ እኳ እንተሃለወ ንባይደን ክበልፆ ግና እታ ባይደን ክዕወተላ ተቃሪቡ ዘሎ ኔቫዳ ክዕወት እዩ ዘለዋ። በዚ መሰረት ከዓ ፕሬዚደንታዊ ምርጫ ኣሜሪካ ዋላ እውን ክሳብ ሕጂ ዘይተወድኦ ዘሎ እንተኾነ በቲ ክሳብ ሕጂ ተዋሂቡ ዘሎ ድምፅታት ከምኡ ድማ ብሕጂ ክመፅእ ዝኽእል ብመንገዲ ፖስታ ዝስደድ ድምፅታት ባይደን ኣብ ፕሬዚደንታዊ ምርጫ ኣሜሪካ ንትራምፕ ስዒሩ ክምረፅ ዝለዓለ ኢድ ሒዙ ከም ዘሎ እዩ ተገሊጹ። እዚ ይኹን እምበር እዚ ናይ ባይደን መሪሕነት ነቲ ሕጂ ፕሬዚደንት ዘሎ ትራምፕ ስለ ዘይሐጎሰ እቲ ፕሬዚደንት ኣብቲ ምርጫ ምጥፋእ ይካየድ ኣሎ፣ ኣነ ይዕመፅ ኣለኹ ወዘተ ዝብል ዝኾነ ጭብጢ ዘይተረኽበሉ ክስታት ከቕርብ ዝረአ ዘሎ ኮይኑ ኣብ ገለ ንሱ ዝመርሓለን ዘሎ ግን ከዓ ባይደን ብናሃሪ ከርክቦ ቀሪብለን ዘሎ ግዝኣታት መቁፃር ድምፅታት ከቋርፅ ክሓትት እዩ ተሰሚዑ። እዚ ይኹን እምበር እቲ ኣብዚ እዋን ይመርሕ ከም ዘሎ ዝፍለጥ ጆ ባይደን እቲ ዝግበር ዘሎ መቁፃር ናይ ድምፅታት ክቕፅል ህዝቢ ከዓ ዓቕሊ ገይሩ ውፅኢት ክፅበ ክሓትት እዩ ተራእዩ። እዚ ከምዚ ኢሉ እንከሎ ድማ እቶም ወትሩ ንፕሬዚደንት ዝሕልዉ ፍሉያት ኣባላት ፀጥታ ባይደን ኣብዚ ምርጫ ክዕወት ዝለዓለ ተኽእሎ ዘለዎ ብምዃኑ እቲ ንዕኡ ዝግበር ዝነበረ ሓለዋ ክውስኽ ወሲኖም ከም ዘለዉ ተፈሊጡ። ኣብዚ እዋን ኣብ ኣሜሪካ ህዝቢ ኣብ ክልተ ተመቂሉ ደገፍቲ ትራምፕ ነቲ ዝካየድ ዘሎ ምርጫ ምጥፋእ ይግበረሉ ኣሎ ብምባል ድሮ ኣብ በዓል ኣሪዞና ወፂኦም ተቃውሞ ክገብሩ ጀሚሮም ብምህላዎም እዚ ምርጫ ምስ ተወድአ ናዕቢ ከይፍጠር ሓያል ስግኣት እዩ ሓዲሩ ዘሎ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።